ዳግማይ እባ ኣፍቅርኒ፣ ሓጻር ፍቕራዊ ዛንታ። ዕሽነት ድዩ ድንቁርና፣ ጽጋብ ዋላስ ንእስነት፣ ዋላ ሓደ ክርድኣኒ ኣይከኣለን። እቲ ንዓይ ደሊኺ ትገብርዮ ዝነበርኪ ምንቅስቓሳት ሕጂ ኮይነ ክዝክሮ ከለኹ ማራ እዩ ዘጣዕሰኒ። ብስምዒትኪ ኣመና ይላገጽ ነይረ። ከም ትፈትውኒ እንዳፈለጥኩ ምስ የዕሩኽተይ ኮይነ ኣሽካዕሊለ። ግና ክትፈልጢ፣ ከማኺ ገይሩ ዘፍቅረንን ዝሓልየለይን ኣብ ህይወተይ ምሉእ ኣየጋጠመንን። ርጉጽ እዩ፣ እቲ መልክዕኺ ክንድተን ዝኸባኒ ዝነበራ ኣዋልድ ክወዳደር ከሎ ተፈታዊ ኣይነበረን። ግና ልቢ ምስ የዕበኹ ዝተገንዘብክዎ ነገር እንተሎ፣ መልክዕ ዘይኮነ ኣገዳሲ፣ ብልቢ ዝሓልየልካን ስምዒትካ ዝርድኣልካ ሰብ ኣብ ጎንኻ ክህሉ፣ ካብኡ ዝዓቢ መኽሰብ ጸጋ ከም ዘየለ ኣጸቢቑ ተፈሊጡኒ እዩ። ከም ትግደስለይ ዝፈለጥኩ ተምሃሮ ሃይስኩል ከለና፣ ነቶም የዕሩኽተይ ሓደ ዓይነት ማስቲካ ክትህቢ፣ ንዓይ ፍልይቲ ትህብኒ ኔርኪ። ንስኺ ታሽዓይ ክፍሊ ክንስኺ፣ ኣነ 10ይ ክፍሊ። እቲ ብሎክና ዘየራኽብ ክንሱ፣ ትምህርቲ ገዲፍኪ ብተደጋጋሚ በቲ ኮረዲና ክትመላለሲ ብፊንስትራ ይዕዘብ ነይረ። ካብ ዝገርመኪ፣ ብፍላጥ ድዩ ብዘይፍላጥ ትመጽሉ ሰዓታት ፍሉጥ እዩ ነይሩ። ይቕሬታ ደኣ እምበር ኣሽካዕላል ይጻወተኪ ነይረ። ናይ ኢደይ ሰዓት ኣመዓራርየ ሓደ፣ ክልተ፣ ሰለስተ ምስ በልኩ ቅልቅል ትብሊ። ብጎቦ ዓይነይ ጠሚተ ብሰሓቕ ብውሽጠይ ክርትም ይብል። በዚ ኣጋጣሚ እውን ብሰንክኺ ሰሓቕ እንዳሰዓረኒ ርእሰይ መጽረይ ዳስተር ከም ዝነበረ ክሕብረኪ ምደለኹ። ይዝከረኒ ሓደ መዓልቲ ከጎራብተኪ ብምሕሳብ ኮነ ኢልኪ ጎማ ብሽክሌታ ክተንፍሲ የዕሩኽተይ ስለ ዝነገሩኒ፣ ኮነ ኢለ ምእንታን ከሕርቐኪ ብሽክሌታይ ኣብ ቤት ትምህርትና ገዲፈ ምስ የዕሩኽተይ ተጎራቢተ ንገዛ ከይደ ጠዓመተይ እንዳበላዕኹ ክሳብ ኣደይ ተስተብህለለይ ፍሽክ ክብል ከለኹ ሕጂ ኮይኑ ተረኣየኒ። ንጽባሒቱ እንታይ ኢኺሞ ዝበልኪ? ጉሒላ። ናይ ሕርቃን ስምዒት ሽዑውን ኣይበረደልክን ነይሩ። ዘይከውን ኮይኑኪ እምበር ካብቲ ኮፍ ኢለሉ ዝነበርኩ ዘይተወደአ መንደቕ ደፊእኪ እንተተጽድፍኒ ኣይምጸላእኽን። ምዃን ሓቅኺ። ናይ ሳይክልኪ ምንፋስ ከይኣኽላ ሳይክለይ ኣብኡ ርኢኺ ተምሃራይ ጸሪሩ ዋርድያ ክሳብ ዝሰጎኪ ምጽባይኪ ካልእ ከማን ምተገበኣኒ። እንታይ እስከ ሓንቲ ዘይትርስዓኒ ነገር፣ እቲ ከማና ሓደ ዓርቢ ምስ ተፈደስና ጥራውዝተይ ንገዛ ኣብጽሕዮ ምስ በልኩኺ፣ ኣብ መንጎ ናይ ፊዚክስ ጥራዘይ ሽምኪ ዝተወቀጦ ናይ ዝፈትዎ ተጻዋታይ ክርስቲያኖ ሮናልዶ ስእሊ ኣብኡ ምስ ጸንሓኒ ዝተሓጎስክዎ ሓጎስ ባዕለይ ዝፈልጦ። ሽዑ ሓቒፈ እንተዝስዕመኪ ኣይምጸላእኹን። ቁሩብ ከማን ንመዓልትኺ ብሓጎስ ምሐለፍክያ። ግና እንታይ እሞ ይዓብስ፣ ኣብ ሽዓ በጺሕኪ ሓሚምኪ ሰሙን ምሉእ ንትምህርቲ ኣይመጻኽን። ሓጎሰይ ምስ በነነ ምስ ረሳዕኽዎ ተራኸብና ዕድል ኣይገበርክን። ግና ክትሕጎሲ እታ ስእሊ ክሳብ ሕጂ ምሳይ ኣላ። ፍትወትኪ ብዘይብቂ ብቐጥታን ብተዘዋዋሪን ኣርኢኽኒ። ኣነ ግና ሓቂ ንምዝራብ ኣብቲ ግዜ ብጌጋ ናይ ምፍታው ስምዒት ኣይነበረንን። ከም ሰብኪ ማዕረ እየ ዝርእየኪ ነይረ። ነቲ ትገብርዮም ዝነበርኪ ኩሉ ምንቅስቓሳት ግና ከም ፊልም ዝዘናግዓሉ ዝነበርኩ። ኣይትሕዝለይን ትኾኒ፣ ነገር ንእስነት እዩ። ከምዚ እንዳበልና ኣነ ናብ 11 ንስኺ ናብ 10ይ ተሰጋገርና። ንዓይ ክተሐጉሲ ሒኽ ክትብሊ ኣነ እንዳፈለጥኩ ከጽቅጥ ተረባረብና። እንታይ እስከ ኸኣ ይገርመኒ ነይሩ፣ ንኣይ ክተቕንዒ ምስ ብዙሓት ኣወዳት ተዕልሊ ነይርኪ። እንዳሰምዐ ንዝደቀሰ እሞ እንታይ ከተተስእሉ? እቶም ኣወዳት ከኣ ተሓጒሶም ሃህ ኢሎም ጥፍጣፎም ወሓጥ ክሳብ ዝኣብዮም ምልፍላፎም ይገድድ። መሳኪን ልብኺ ምሳይ ከም ዘላ ኣበይ ኢሎሞ። ኣብ መንጎ ግና ልበይ ንኻልእ ሰብ ክትጥምት ጀመረት። እቲ ዝኸፍአ ፍቕሪ እባ ፈቲኻ ተምጽኦ ነገር ኣይኮነን። እቲ ስምዒትኪ በብቁሩብ ክርድኣኒ ስለ ዝጀመረ፣ እቲ ዝገብሮ ዝነበርኩ ተግባራት ከቋርጾ ወሰንኩ። ፈቃር ልብኺ ግና ጉዳ ከይፈለጠት ከም ቀደማ ብገርሂ ምፍቃር ቀጸለት። ክተደግጽኒ ጀሚርኪ፣ ልብኺ ንኣይ ኣነ ንኻልእ። ካብዚ ነው ክጎድኣኪ ስለ ዘይደለኹ ብዝተኻእለኒ መጠን ካባኺ ክሕባእ ጀመርኩ። ግና ጌጋ ስጉምቲ ወሲደ እምበርከ ከይረኣኽኒ ኣብ ዝወዓልኩሉ መጠን ፍቕርኺ እንዳወሰኸ መጺኡ። ትዝክርዮ ዶ ትኾኒ ሓደ መዓልቲ ተመክሮ ክትወስዱ ምስቶም 11 ክፍሊ ተምሃሮ ንሓደ ሰዓት ክተምሃሩ ኣብ ዝመረጽኩሞ ክፍሊ ኪዱ ምስ ተባሃልኩም፣ ንክፍልና ብምምራጽ ነጻ ቦታ ከሎ መምህር ክሳብ ዘስተብህለልኪ ራብዓይና ክትቅርቀሪ ክትቃለሲ። እንታይ ኢሉ እሞ ጸሪፉኪ? ኣኒማል፣ መሕሰቢትኪ ኣበይ ሸጥክያ? ኪዲ ምስቶም ክልተ ዘለዉ ኮፍ በሊ እንተበለኪ እውን ከይኣጠጠኪ ንኮፍ መባሃልተይ ኣተሲእኺ ኮፍ በልኪ። ንጹህን ሓቀኛን ፍቕሪ ኣብ ሃይ ስኩል ከም ዘሎ እዩ ዝስወጠኒ ዘሎ። ሳዋ ናይ ምኻድ ግዜ ኣኺሉ ከርስኺ ከም ሕሱም ክገላበጥ ተፈለጠኒ። ምሳኺ ከለኹ ክትናፍቕኒ ኣብ ገጽኪ ተዓዘብኩ። ገጽኪ እንዳረኣኽዎ ወዙ ከጠፍእ ኣስተብሃልኩ። ግና ሓቂ ንምዝራብ ማዕረ ክንድኡ ነቲ ስምዒትኪ ኣይተገደስኩሉን። ግዜ ንድሕሪት ክምለስ ዝከኣል እንተዝኸውን ክንደይ እኳ ምተሓጎስኩ። ብዝኾነ ንሳዋ ክብገስ ከለኹ ክተፋኑኒ ቅድሚ ሰብኪ ተረኺብኪ። ኣብ መንገዲ ንኸይጠሚ ብሽኮቲ ጽሙቕ ገለ ሂብኪ። ክትፋኑ ነብስኺ ምኽኣል ስለ ዝሰኣነት ምዕጉርተይ ስዒምኪ ብጉያ ነቲ ተኣኪቡ ዝነበረ ሰብ ደፋፊእኺ ካብ ቅድመይ ተሰወርኪ። ሕጂ እንተዝኸውን ትንፋሲ ክሳብ ዝሓጽር ምሰዓምኩኺ ነይረ። ንኣይ ከይነገርኪ ብጠስሚ ዝተሰርሐ ኣዋዘ ነደይ ከም ዝሃብክያ ማማ ኢድኪ ይባረኽ ምስ በልክዋ፣ ንኣይ ዘይኮነስ ንኣኺ ከመስግን ሓበረትኒ። ካብ መዓስ ኣትሒዝኪ ከም ዝፈተኽኒ እንተዘይፈለጥኩ እኳ፣ ካብቲ ኣነ ዘስተብሃልኩሉ ግዜ ብዘይነጣበቂ ከም ተፍቅረኒ ስለ ዝፈለጥኩ ማራ ደንገጽኩልኪ። ትሰድዮም ዝነበርኪ ደብዳቤታት እውን እቲ ብኣካል ክንራኸብ ከለና ዘይተዛረብክዮም ደፊርኪ ብዝማርኽን ውቁብ ቃላት ዝወቀጥክዮ ጽሑፋት ክሳብ ሕጂ ኣብ ኣእምሮይ ተወቂጠን ኣለዋ። ባዕልኺ ዲኺ ትጽሕፍዮ ነይርክስ ዋላ ኣማኸርቲ ነይሮምኺ? ኣቤት ኣገላልጻ ፍቕሪ! እቲ ዝገርመኒ ነገር ግና ብዛንታ ኣምሲልኪ ጎቦ ጎቦ ትብሊ ነይርኪ። ከም ተፍቅረኒ ከም ዝፈልጥ ትፈልጢ ዶ ነይርኪ ኸ? ንሕና ንገዛ ክንብገስ ንስኺ ኸኣ ንሳዋ ኣተኺ። ክትረኽብኒ ኮለል እንተበልኩ እኳ ከይረኸብክኒ ናብ ገዛ ነቒለ። ማራ ከም ዝሓረቅኪ መሓዙትኪ ነጊረናኒ እየን። ምዃን ሓቅኺ፣ 2 ዓመት ንተፍቅሮ ሰብ ከይረኣኻዮ ምሕጋይ ከቢድ እዩ። መቸም ከምዚ እንዳበልና ካብ ሳዋ ተመለስኪ። ዘገረመኒ ነገር እንተሎ ፍትወትኪ መሊሱ ደኣ ዛየደ እምበር ኣየቋረጸን። ሽዑስ ኣነ ምስ ሓንቲ ኣፍቃሪተይ ደይ ክብላ ሓፍተይ ምስ ብዙሕ ዘይትግደሰለይ ሰብ ኮለል ክብል ነቲ ፍቕርኺ ዳርጋ ረሳዕኽዎ። መስጣኺ ግዲ ምሳይ ዝነበረት ኣፍቃሪተይ ዘይኮነት ኣ ጥራሕ ክብላ ትቐለኒ። ዓመት ኣብ ዘይመልአ ግዜ ምስ ኣበሳጨወትኒ ጠንጠንክዋ። ንልብኺ ዝኸውን ቦታ ግና ኣይረኸብኩን። ከምዚ ኢለ ንስኺ ንፍቕሪ ዘዝሓተትኩ ክትነጽጊ ኣነ ገጽኪ ከልኣኪ ተረባረብና። መወዳእታኡስ ገዲፈኪ ንስደት ወጻኹ። ሽዑስ ተስፋ ቆሪጽኪ ትኾኒ። ተስፋ እንተቆረጽኩ እውን ይግብኣኪ እዩ። ልዕሊ 7 ዓመት እኮ ኢኺ ካይረብረብኪ ዝተጸበኽኒ። ምስ ብዙሓት ኣዋልድ እኳ እንተተላለኹ ከማኺ ገይሩ ዝተገደሰለይን ዘፍቅረን ሰብ ኣይረኸብኩን። ግዜ ንድሕሪት እንተዝምለስ ሕጂ እውን ኣይመጸላእኹን። ሓቂ ንምዝራብ ጌጋ ነይሩኒ ድዩ ኣይነበረንን ኣይፈለጥኩን። ንኸፍቅረኪ ልበይ ኣይመረጸን። ምናልባት ፍቕሪ ምልምማድ እዩ ዝብልዎ እሞ ኣነ እውን የፍቅረኪ እንተዝብለኪ ንስኺ እውን ምቀሰንኪ ወይ ከዓ ፈቲንኪ ከም ዘይዋጻእኪ ምስ ፈለጥኪ ግዜ ከየጥፋእኺ ካባይ ምርሓቅኪ። በዚ ኣጋጣሚ እውን ስለቲ ግዜ ዘጥፋእኹ ይቕሬታ ይሓትት። ነቲ ንጹሕ ልብኺ እንተዝጥቀመሉ ነይረ ካብ ንስኺ ኣነ ተረባሓይ ምኾንኩ። ጓል ኣንስተይቲ ኣይትግፋእ መስጣ ከይኮነካ ይብለኒ ነይሩ ሓደ ዓርከይ። እናሃልኩልኪ ኣብ ሰንፈላል ይነብር ኣለኹ። ስለቲ ብልቢ ዘፍቀርክኒ ደጋጊመ የመስግን። ንሎማዓንቲ ሒዘ ዝመጻኹ ነዚ ይመስል። እንተፈቲኹሞ ሓናጺ ርእይቶ ኣብ ታሕቲ ጸሓፉ። ላይክ ምግባር ኣይትሕመቑ። ሳብስክራይብ እውን ግበሩ። ብካልእ ትሕዝቶ ክሳብ ንራኸብ ሰሰናዩ።